سلام زي خبركم تخطاتلتي بين تي في نلو معربي 17 سنة زيت دالو علتاو زيناتات زلكم متيلخو كم وترو كيساف فصام مدباتنا نختكتاتولنا عند عدمكو بقدامنت ارست زينا لوخات حبرت اوروبا بدوبات ايرترا مسحو حتى فتيرو بزعبا زلو وطري بزملكت ابسمره تميايطوم اب ايرترا عوبا زحاتتو زيغاتات كم زلو تغليصو فتنا متو يونيفرسيتي نموساد زدالو زلو ودي سوسان حدن عمت إثيوبياوي جو بايدن أمريكاويان هاب كبير چنكتو حيطوم كم زلون كالن زد هسس مدبات حزلكم همت إلخو سناي ناي مكتتال غزي اندا تمنخم أبزا چانال دما ناي وطرو تختاتلتي نختكونو سابسكرايب بمقبار ناي دول ملكت كتوقو بخبري يقدمكم لوخات حبرت اوروبا بدوبات ايرترا مسحو حتى فتيرو بزعبا زلو وطري بزملكتا بسمره تميايطوم بتغلالي حلقه ستاف فوليات لوخات دافيد كاروبيلو بتغلالي حلقه ستاف فوليات لوخات دافيد كوربيلا كمود مافليتي الاختياب قرن افريقيا زوبا قيه بحرن انت وبرز مرح وكيل حبرت اوروبا ابس مرح مبصح اكايدوم اتوكيل ابتي كاب 6 حساب 8 سنه بايرترا زصنالو علتات بزعبا هلو كونتات ايرتران زوبا قرن افريقيان بزملكت مزز تفلالو سب سلطان منغستي كم سزراربه امربب حبريتو ارغاغيصوم بفلايس زراربلو نتبيا بدوبات ايرتران تግራይን مسحو حتى فتيرو زلو مفتاتنا بتوساخي ግጭታት አሪጉ ነቱ ዘባና ብዝባሰ ዝተሐላለኸን ዝነውሕን ዘይምረጋን ከይሸምም ዝብል ከም ዝርከቦ ተመልኪቱም ወኪል ሕብረት ኤውሮፓ ኣብቲ ኣብስመራ ዑደቱ ምስ ዝተፈላልዩ ናይ ወጻኢ ዲፕሎማሲያታት ኣብቲ መሰሳል ዛዕባ ምዝታዩ ሓቢሩም በተወሳኺ ኣብ ዝተፈላልዩ ከተማታት ዓዲ ጥለን ዝርከቡ ዜጋታት ንዕውት ምትግባር ንጥፈታት ማሕበረሰባት ኤርትራ ኣብ ጥለን 310,540 ዩሮ ኣበርኪቶም ሃገራዊ ሕብረት ደቂ ኣንስትዮ ኤርትራ ወይ YPFDG ማህበረሰባት ኤርትራ ከሙን ካብ 16 ከተማታት ኢጣልያ ዝመጹ ሽማግለታት ሚዲያን ዲፕሎማሲያን ዝተሳተፉሉ አኺባ ኤምባሲ ኤርትራ በኢጣልያ ሓላፊ ህዝባውን ማህበረሰባትን ጉዳያት አቶ ግርማይ ሀብተ ሚካኤል ኣብዛ ሓለፊ 6 ኣዋር ዕውታት ስራሕቲ ከም ዘካይዱ ገሊጹም ተሳተፍቲ ኣብ ምድላውቲ ኣብ ወርሒ ሐምለ ኣብ ቦሎኛ ዘካይድ ፌስቲቫሉን ተዘራሪቦም ኣብቲ መደባቶ ፍስሐ ጽዮን ጴጥሮስ አምባሳደር ኤርትራ ኣብ ዓዲ ጥለን ኣብ ዘስምዑ መደረህ ብዛዕባ ዓላማዊ ኩነታት ሃገር ከሙን ዜጋታት ውድባዊ ዓቕምን ተሳትፎን ኣብ ሃገራዊ ጉዳያት ከሕይሉ ጸውዖም ኣብ ኤርትራ ዓወባ ዝሓተቱ ዜጋታት ከም ዘለዉ ተገሊጹ ለለሽሞንተ ሚትሽሕ ሱዳናውያን ስደተኛታት ኣብ ጉራብቲ ሃገራት ይነብሩ ምህላዎም ሕብራት ሃገራት አፍሊጡም ጠቅላላ ብዝሕናይቶም ኣብ ጉራብቲ ሃገራት ዘለዉ ሱዳናውያን ስደተኛታት 822,825 ምዃኑ ዘመልከተ UNHCR 388,550 ካብቶም ኣብ ዞባ ዳርፉር ካብ ዝተወልዐ ግጭት ሃዲሞም ኣብ ቻድ ዝርከቡ እዮም ክብል ኣስሚርሉ ብዙሓት ካብቶም ኣብ ቻድ ዝርከቡ ሱዳናውያን ስደተኛታት ኣብ 2003 ኣብ ዳርፉር ግጭት ካብ ዝተወልዐሉ እዋናት ሒዞም ዝመጽዮም ዶብ ሱዳን በወገና 311,837 ሱዳናውያን ከተያቀብን ከላ ኣብ ግብጺ 56,100 ኣብ ኢትዮጵያ ድማ 47,179 ሱዳናውያን ኣብ ትሕቲ ጽላል ሕብራት ሃገራት ተዓቂቦም ይርከቡ በመንገዲ ማእከላይ ባሕሪ ናብ ሃገራት ኤውሮፓን ምስጋር ዝውጥኑ 18,675 ሱዳናውያን ኣብ ሊብያ ከሉን ከሎ ማእከላይ ሪፐብሊክ አፍሪካ በወገና 395 ሱዳናውያን ተቀቢላላ ካብ ጉራብቲ ሃገራት እታዝ ወሓደ ሱዳናውያን አቂባ ዘላ ሃገር ኤርትራ ክትከውን ከላ ብዝሕናይቶም ኣብ ትሕቲ ላዕለዋይ ኮሚሽን ስደተኛታት ሕብራት ሃገራት ዝተመዝገቡ 89 ጥራይ ምዃኖም ተጠቂሱ በአንጻር እዚ ናብ ሱዳን ናብ ዝወሓዙ ብዙሕ ኤርትራውያን ስደተኛታት በአማይት አሽሓት ከም ዝበጽሕ ይፍለጥ ፈተና መተው ዩኒቨርሲቲ ንሙሳድ ዝዳሉ ዘሎ ወዲ ሱሳን ሓደን ዓመት ኢትዮጵያዊ ዕድመ ቁልዕነቶም ምን ዕብየቶም ምን ኣብ ሕርሻን ምርባሕ እንሳን ዘሕለፉ ዞም ኣቦ 11 ውልዳት ኣለዎም ሎሚ ጥሪት ኣብ ምክንኻን ወቕቲና ተጸበዩ ማሕረስ ምኻድ ብዙሕ ዘጨንቆም ጉዳይ ኣይኮነን ሓደ ጉዳይ ግን ይሕስቦም ንዓይነታት ትምህርቲ ሕሳብ ፊዚክስ ስነ ህይወትን ስነ ዜክን ብምጽናዕ ምስ ደቂ ደቆም ዝኾኑ ተማሃሪዮም ዝወዳደሩ ዘለዎም በዚ ዕድሜዮም ናብ ትምህርቲ ክምለሱ ዝወሰኑሉ ምኽንያት ከዓ ቅድሚ ዓመታት ኣብ ከባቢዮም ዝተጀመረ ዕድል ትምህርቲ ንዓበይቲ ወይ ከዓ
መሰረተ ትምህርቲ ይነሩም ኣብዝዋን እዚ ናብ ዩኒቨርሲቲ መተው ሃገራዊ ፈተና ንምውሳድ ኣብ ምድላው ይርከቡም ኣብ ሓጎይ ኣይተማሃሩን ኣቦይውን ኣይተማሃረን ኣነ ኸኣ ከሳብ ዝኣርክ የተማሃርኩ ጸኒሕ ክብሉ ንትምህርቲ ዘድልዎም ድሌት ይገልጹም ኣብቲ ዝነብሩሉ ከባቢ ብ2008 ዕድል መሰረተ ትምህርቲ ብምርካቦም ነቲ ትምህርቲ ዝነበሩም ሸዋት ድርኺት ኮይኑ ኣነቓቂሕዎም መሰረታዊ ትምህርቲ ብዝብል ካብ ቀበሌና 25 ሰባት ኣኪቦም ክምህሩና ጀሚሮም ካብ በቐደሙ ጣዓሳ ስለ ዝነበረኒ ኸኣ ብሓጎስ ተቐቢለዮም ምስ ዓይነት ትምህርቲ ዝጀመሩ ኩሎም ኣቋሪጾም እዮም ኣነ ግን ንዕኡ ዛዚመህ ቀዳማይ ክፍሊ ኣትየ ክብሉ ነቲ ኩነታት ይዝክሩም ቀዳማይ ክፍሊ ምስ ኣተኹ ብዙሕ ሰብ ተገሪሙ ምስ ቆልዑ ኣብ ቤት ትምህርቲ ካብ ዝውዕል ምስ ጥሪቱ እንተ ዝውዕልዶ ኣይመሓሸን ኢሎምኒ ኣነ ግን ተማሂረ ነቲ ሕብረተሰብ ክእምኖ ስለ ዝኽእል ንዘረቦም ብዙሕ ኣይተገደስኩሉን ትምህርተይ ድማ ቀፂለ ይብል ቀዳማይ ክፍሊ ኣትዮም ክመሃሩ ምስ ጀመሩ ዋርድያ ናይቲ ቤት ትምህርቲ ናይ ዝነበረ ሰብ ዛንታ ንብዙሓት ምምሃር ክኸውን ከም ዝኽእል ብምእማን ንብዙሓት የዘንትውሎ እዮም ቀዳማይ ክፍሊ ምስ ኣተኹ ሓደ ዋርድያ ናይቲ ቤት ትምህርቲ ነይሩ ኣይተማሃረን ወልዑ ግን ኣብቲ ቤት ትምህርቲ ነይሮም መንበር ገዝኡን ኣብ ጥቓ እቲ ቤት ትምህርቲ ነይሮም ንምንታይ ከም ዘይተማሃረ ምስ ሓተትኩ ኣብ ኣጋ እርጋን ትምህርቲ እንታይ ይገብርለይ ኢልኒ ኣነ ግን ሽዑ ዝጀመርክዎ ትምህርቲ ሎሚ 12 ክፍሊ በፂሕ ኣለኹም ንሱ ግን ክሳብ ሎሚ ፊደላት ኣለልዩ ኣይፈልጥን ክብሉ ይዛረቡም ፍልጠቶም ንምዕባይ ዝለዓለ ባህጊ ዘለዎም ኣቶ ቆንጨሪ ካልኦት ዝፈልጦ ነገር ናይ ምፍላጥ ዝለዓለ ድሌት ኣለዎም ኣብ ውሽጢ ሰባት ዝፈልጦ ነገር ንምንታይ ኣነ ከይፈልጥኮ ተሪፈ ዝብል ሕቶ ኣለኒ ንምንታይ በኣጻብዐይ እፍርም ክብል እጣዓስ ይብሉ እቶም ወላዲ ኣብ ክልል ኦሮሚያ ካልኣይ ደረጃ ቤት ትምህርቲ ቦሌ ሆራ ትምህርቶም ዝከታተሉ ኣቶ ቆንጨሪ ኣብዚ እዋን ናብ ዩኒቨርሲቲ መእተዊ ሃገራዊ ፈተና ንምውሳድ ኣብ ምድላው ይርከቡ ኣብቲ ፈተና ጽቡቕ ውጽኢት እንተረኺቦም ናብ ዩኒቨርሲቲ ብምእታው ክምረቑ ገዚፍ ዕላማ ከም ዘለዎም ይዛረቡ ፈጣሪ ፈተና ንኽሓልፍ እንተሓጊዙኒ ዩኒቨርሲቲ ከኣትየ ኣብ ደገ ወይ ካላ ሃገር ሓደ በዓል ጸጋ ዕድመ ካልኣይ ዲግሪ ንኽመሃሩ ብደቆም እናተደገፉ ህንጻ ቤት ትምህርቲ ብምድያብን ብምውራድን ከም ዝዛዘሙ ሓደ መምህር ነጊርኒ እዚ ኸኣ ዓብይ ሞራላዊ ስንቂ ኮይነኒ ይብሉም ሕልሞም እንተሰሚሩ ናብ ዩኒቨርሲቲ ኣትዮም ምምራቕ ንቤተሰቦም ንምምሃራውኖምን ንነበርቲ ከባቢዮምን ክሕጉሶም ድሌት ኣለዎም ጆ ባይደን ኣሜሪካውያን ኣብ ከቢድ ጭንቀት ተዋሒጦም ከም ዘለዉ ገሊጹ ፕሬዝዳንት አሜሪካ ጆ ባይደን ኣብቲ ድሕሪ ነዊሕ ዝገበሩ ቃለ መጠይቅ አሜሪካውያን በሰንከቲ ንኽልተ ዓመታት ዝቐጸለ ለበዳ ኮሮና ቫይረስ ዝፈጠሩ ቁጠባዊ ዘቕባበ ብጣዕሚ ተጨኒቆም ኣለው ኢሉም ንሱም ምስ አሶሺየትድ ፕሬስ ኣብ ዝነበሩ ጸንሕት ኣብ አሜሪካን ሕክምና ኣእምሮ ዘሎ ድሌት ሰማይ ዓርጉ ክብል ተዛሪቡም አሜሪካውያን ርእሰ ተኣማንነት ክህልዎም ይደሊ ምክንያቱ ኣነ ኣብ ነብሰይ ምትእማን ስለ ዘለኒ እውን ኢሉም ኮንግረስ አሜሪካን መሓዝ ኣብ ዝመጽእ ሕዳር ዝካየድ መረጻ ምቕራቡ ሲዕቡ ተቐባልነት ባይደን ወሪዱ ይዘሎም አሜሪካውያን ኣዕርዮም ቃዚኖም ዘለው ዝሕርክ ኩሉ ስለ ዝራእዩ ድሌቶምን ንሕክምና ኣእምሮ ሰማይ ዓርጉም ንኹሉ ምስጓህዮም ዘተሓዝዎም መብዛሕትኡ ግዜ ግን ምስቲ ዘጋጥም ዘሎ ዝተኣሳሰሪዩ እቲ ዘጋጥም ሳዕቤን ናይቱ ኮቪድ ዝፈጠሩ ቅልውላዊም ሰባት ስራሕ ሲኢኖም እዮም ሰባት ካብ ስራሕ ወፃእ ኮይኖም ናብ ስራሕ ክምለሱ ዲዮም ኣብያተ ትምህርቲ ተዓጽዮም ነይሮም ጆ ባይደን አባላት ፕሬስ ቤተ መንግስቲ ዋይት ሃውስ ክንረኽቦ ኣይከኣልናን ኢሎም ኣብ ዘማርሩ ዘሎ እዋንዩ ምስቲ ማዕከን ዜና ቃለ መጠይቅ ገይሩ ዘሎም ቁጠባ አሜሪካ ከንቁልቁል ይኽእሉ ክብል ንዝቀረበሉ ሕቶ ድማ ዘይተርፉ ዝበሃል ኣይኮነን ኢሉም ነቲ ንምርጋ ጸጥታት ኮሮና ቫይረስ ብዝብል ዘቕርቦ ናይ 1.9 ትሪልዮን ዶላር ሓገዝ ቁጠባዊ ዘቕባብ ኣስዒቡ እዩ ዝብል ክት ድማ ዘይመስል ክብል ነጽይግዎም ምሁራት ቁጠባት ሃገር እቲ ሓገዝ ናህሪ ዋጋ ከሰብ ከም ዝኽእል ሓቢሮም እኳ እንተነበሩ እቲ መርሕ ግን ጊዜያዊ ከም ዝኸውን ገሊጹ ነይሩ ኣብ ዝሓለፈ ወርሒ መጠን ዘቕባብ አሜሪካ 8.6 ሚታዊት ዝበጽሐ ኮይኑ ካብቶም ኣብ ዓለም ዝለዓለ ኮይኑ ተመዝጊቡ ይርከብ ጆ ባይደን ነዛ መልኪቱ ካብቲ ጋዜጠኛን ዝቀረበሉ ሕቶም ናተይ ጊጋ እንተ ደኣ ኮይኑ ንምንታይ ኣብ ካልኦት ብኢንዱስትሪ ዝማዕበለ ሃገራት ዝለዓለ ዝቕባበ ተራእዩ ንባዕልኻ ኮሚልካ ሓቲትካዶ ክብል መሊሱሉ እንትኾነ ኣብ ከም ጀርመን ፈረንሳ ጣልያን ጃፓን ካናዳን ህንድን ዝኣመሰላ ምዕቡላት ሃገራት ኣብ ዝእዋን መጠን ዝቕባበ ዝተሓተ ከም ዝኾነ እዩ ዝግለጽ زي خبركم تخطاتلتي بين تي في نلو مزبلنا يوم سنادونا أبزو الدين على نام
مسانا سلت صنعكم بلبنا مسجن ببزلخمو سلام